ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ስራሕ ክብረት እዩ ንስራሕ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣዝያ ኣገዳሲት ንኹልና ልብና ክትትንክፈና ትኽእል ኣዝያ ፍልይቲ መልእኽቲ ብቪድዮ ረፍሌክት እናገበርኩ ክኸይድ እየ። እዛ ቪድዮ፣ እዘን ክልተ ቪድዮ ንርእየን ንኽንፈራረድ፣ ንኽንጸራረፍ፣ መን ኣሎ ሕማቕ መን ጽቡቕ ኣሎ ንኽንበሃል ዘይኮነ፣ ናይ ብሓቂ ሕልና ጌርና ንሓድሕድና ክንተሓጋገዝ፣ ኣብ ሽግር ሓድሕድና ደው ንኽንብል፣ ንደቂ ኣንስትዮ ክንፈርድ ዘይኮና ወይ ንደቂ ተባዕትዮ ክንፈርድ ዘይኮና፣ ከመይ ጌርና ተሓጋጊዝና ንሓድሕድና ተጠማሚትና ንነብር ከተርእየና እያ እዛ ቪድዮ። ስለዚ እንታይ ክገብር እየ ሕጂ? ረፍሌክት እናገበርኩ ክኸይድ እየ። ክትርእይዎ ኢኹም እቲ ቪድዮ፣ ብሓደ ኮይንና ክንርእዮ ኢና። ብእንግሊሽ እዩ፣ ኣነ ክገልጸልኩም ክፍትን እየ፣ ግን ብሓደ ኮይንና ስለ ንርእዮ ጸገም የብሉን። So መጀመርያ ደቂ ኣንስትዮ ኣሕዋተይ ከምኡውን ደቂ ተባዕትዮ ንኹልና ትምልከት ኣርእስቲ እያ። እዛ ቪድዮ ብሓደ ክንርእያ ኢና። So let me go to this video. Who do you call when you are So እዛ ቪድዮ እዚኣ እንታይ እያ ትብል ዘላ? መጀመርያ ክንሰምዓ ኢና ክሳብ መወዳእታ፣ ድሕሪኡ ኣነ ትራንስሌት እናገበርኩ ክሕግዝ ክፍትን እየ። Okay, let's go. Honest. Who do you call when you are at your lowest? Who is that one person? Nobody. I'm a So እዚኣ ጓል እንታይ ኢላ ትሓትት ኣላ መሲልኩም? ኣብቲ ዝተሓተ ክፋል ናይ ህይወትካ ወይ ቀንዲ ሽግር ከጋጥመካ ከሎ፣ ዝዓበየ ብድሆ ከጋጥመካ ከሎሲ ናብ መን ኢኻ ትድውል? መን እዩ እቲ ሓደ ሰብ ንዓኻ ሽግርካ ተካፍሎ፣ ጸገምካ ተካፍሎ፣ ብድሆታትካን እቲ ዝዓበየ ጸገማት ኣብ ህይወት ዘጋጥመካ ንመን ኢኻ ተካፍል ኢላ ትሓቶም ኣላ። እዚኦም ኣወዳት ኣብ ምዕራባዊ ዓለም ዘለዉ እዮም፣ ጸዓዱ እዮም ወይ ከዓ ኤውሮጳውያን እዮም ወይ ከዓ ኣብ ኣሜሪካ ዝነብሩ ገለ ክንብሎም ንኽእል ኢና። ዝበዛሕና ሓበሻውን ኣብኡ ኢና ንነብር ዘለና። ተመሳሳሊ ህይወት ክህልወና ይኽእል እዩ። ንስምዓያ ሕጂ እቲ መልሲ ዝህብዎ ናይቶም ኣወዳት ክንሰምዖ ኢና፣ ክሳብ ክንደይ ክገርመኩም ከም ዝኽእል። So ክደግመልኩም ታሕቲ ደሓን። Call when you are at your lowest. Who is that one person? Nobody. I'm a man. No one cares. Not a single soul. Nobody. No one. 'Cause I'm all alone. I think I speak for a lot of people when I say that I don't call anyone. Nobody. I'm a guy. Nobody gives a shit. Speaking for the guys when I say this, literally no one. Y'all call someone? Nobody. Just nobody. Got no one to talk to. So nobody. Who cares? Nobody. No one. I'm a man. No one cares. No one. Not a single fucking person. I wouldn't call anyone. I wouldn't turn to a single person on this earth because they don't care. They will just find a way to use it against me one day. It just touches your heart. ኩሎም እዚኦም ኣወዳት ንወላ ሓደ ሰብ ኣይዛረብን እየ፣ ምኽንያቱ ኣነ ወዲ እየ፣ ኣነ ሰብኣይ እየ፣ ንሰብኣይ ክሕግዝ ዝደሊ ሰብ ከዓ የለን ይብሉ ኣለዉ። This is really, really ናይ ብሓቂ ዝሕዝንን ልብኻ ዝሰብርን ክስተት እዩ። ምናልባት እዚኦም ካልኦት ሕብረተሰብ እዮም ገለ ክንብል ንኽእል ኢና። ክንደይ ሓበሻ ኣሕዋትና፣ ኦኬ፣ ናብ ፍርዲ ከይኣተኹ፣ ኣወዳት ኣብዚ ነዛ ቪድዮ ትርእይዋ ዘለኹም፣ ክንደይ ካባኻትኩም ሽግር ከጋጥመኩም ከሎ፣ ብድሆ ከጋጥመኩም ከሎ፣ ጸገም ከጋጥመኩም ከሎ፣ ሓሳባትኩም ተካፍልዎ፣ ዝሰምዓኩም፣ ዘተባብዓኩም፣ ትኣምንዎ ዓርኪ ዘለኩም ወይ ከዓ እዚ ናቶም ጸገም ኣለና እዩ፣ ንዓይ እውን የጋጥመኒ እዩ ትብሉ እስከ ፕሊስ ኣብዚ ቪድዮ ምልክት ሃቡ። ምኽንያቱ እዚ ነገር እዚ ኣይዝረበሉን እዩ። That's really ኣወዳት ጸገም ዘይብሎም ወይ ከዓ እቲ ጸገም ናይ ኣወዳት ሕብረተሰብ ብዙሕ ኣድህቦ ሂቡ ኣይሰርሓሉን እዩ። ንሕናስ ሕራይ ስደተኛታት ኢና ሕጂ ኢና መፂና ክንብል ንኽእል። ዋላ ኣብዚ ንነብረሎም ዘለና ሃገራት ዘለዉ ደቂ ዓዲ ተመሳሳሊ ካብ ናትና፣ ብፍላይ ኣብ ጽምዋ እንተኾይኑ ካብ ናትና ዝገድድ ጸገም ኣለዎ። እዚ ድማ ብዙሓት ደቂ ተባዕትዮ ተጠቂዖምሉ ዘለዉ ጸገም ምዃኑ ክንፈልጥ ይግባእ። ጽንሕ ኢልና እውን ክንሪኦ ኢና ነቲ ጸገም ዘጋድድ እንታይ ክኸውን ከም ዝኽእል። So ዓቢ ብድሆ ኣሎ ናይ ሕብረተሰብና። እቲ ዝዓበየ ኣብዚ እዋን እዚ ንሕብረተሰብና ወይ ንኣወዳት ብፍላይ ዘጥቅዕ ዘሎ እዩ። ኣብዚ ነፍሲ ወከፍ ዝበልዎ ንወዲ no one gives a shit። ናይ ወዲ ጸገምሲ ዝኾነ ሰብ ኣይግደሰሉን እዩ። ዝኾነ ሰብ ክጓየየሉ ኣይፍትን እዩ። ኣብ ገለገሊኡ ኻ ዋላ ጸገምካ ዝነገርካዮም ተገምጢሉ ንሱ ግዳይ ይገብረካ፣ ጸገም ይፈጥረልካ፣ ብኡ ገይሮም ከጥቅዑኻ ይጅምሩ ክብሉ ጸኒሖም። ዋላ ኣፍካ እንተኸፈትካ እውን ክሕግዘካ ዝኽእል ነገርሲ ክሕግዘካ ዝደሊ የለን። በንጻሩ ዝኾነት ጓል ንኣብነት ኣቨሬጅ ጓል ክሰምዓ ዝኽእል ወዲ ኣሎ። ጀነራሊ ንጓል ክሰምዓ ዝኽእል ወዲ ኣሎ። ዝደልያ ድዩ ዝግደሰላ ድዩ ብዝኾነ ይኹን ምኽንያት ንጓል ክሰምዓ ዝኽእል ኣካል ኣሎ። ንወዲ ክሰምዕ ዝኽእል ሰብ ግን ኣዝዩ ውሑድ እዩ እንተሎ። ስለዚ ሓደ ኣዝዩ ሓደገኛ ሕማም ጽምዋን ሽግርን ንብዙሓት ኣወዳት ብዙሕ ግዜ እዮም ዝጽሕፉለይ ንዓይ። ናይ ብሓቂ እየ ዝሓዝን። እንታይ ክንገብር ንኽእል? I wish I knew። እንተዝርኢ እንተዝፈልጦ ደስ ምበለኒ። እታ ክንገብራ ዘለና please we need to get connected። ናብታ ቪድዮ ክሓልፍ ድሕሪኡ ሓደ ኣፊቱ ክልቲኡ ብሓደ ሓዊስና ክንሪኦ ስለ ዝደለኹ እየ ናብታ ካልኣይቲ ቪድዮ። ቅድሚ ምስጋረይ ግን ንእሽተይ ኣናውንስመንት ኣላትኒ። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። Hey, ladies, did you know that they have opened up a new store in New York City? Anybody heard? So እዛ ስቶር እዚኣ ድማ ንደቂ ኣንስትዮ እያ። ካብ ሓንቲ ኣዝያ ዓባይ ህብብቲ ሰባኺት ናይ ወንጌል ወይ ከዓ ሃይማኖታዊት ሰብ ዝመፀት፣ ነቶም ደቂ ኣንስትዮ ኣብ ትምህርቲ ናታ ኣብ ዓብዪ ኮንፈረንስ ናታ ዝበለቶ ብምስላ ዝዝረብ። It's very very important. I hope you can listen to ክሳብ መወዳእታ ክትሰምዕዋ ድማ ብትሕትና ይሓትት፣ ምክንያቱ ኣገዳሲ መልእኽቲ ስለ ዘለዋ እዛ ቪድዮ እዚኣ። ስለዚ ብዘይ ቃል ዓለም ንስምዓያ እሞ ኣነ ከዓ ክትርጉመልኩም እየ። ሕጂ እንታይ እያ ትብል ዘላ? መጀመርያ ኣብ ኒውዮርክ ሓደ ገዛ ሓደ ትካል ኣሎ፣ ሽዱሽተ ደርቢ ዘለዎ ህንፃ እዩ። እዚ ህንፃ እዚ ድማ ወይ ድኳን ድማ እንታይ እዩ? ደቂ ኣንስትዮ ኣወዳት ዝገዝኣሉ ቦታ እዩ፣ ወይ ከዓ ኣሰብኡት ዝገዝኣሉ። ሰብኣይ ንሓዳር ክደልያ ከለዋ ኣብዚ ገዛ እዚ መፅአን ክወስዳ ይኽእላ እናበለት ትነግረና ኣላ። እታ ዛንታ ንስምዓያ፣ ዓቢ መልእኽትን ዓቢ ትምህርትን ድማ ኣለዎ። ስለዚ let's follow፣ እናተርጎምኩ ክኸይድ እየ። Heard about the new store in New York City? It's called the Husband Store. And you can go there and shop for a husband. There's six floors in this store. ላይክ ግበርዋ እዛ ቪድዮ ፕሊዝ። You can only visit each floor one time, though. And each floor you go up, the value increases. So ነታ ቪድዮ ላይክ ሃብዋ ናብ ካልኦት ንክትባፃሕ፣ እቲ ኣልጎሪዝም ብኸም ስለ ዝሰርሕ። So ክቕፅል እየ። እንታይ ኢላ? ሽዱሽተ ደርቢ ኣለዎ። ነፍሲ ወከፍ ደርቢ ድማ ካብ ቀዳማይ ደርቢ ካልኣይ ደርቢ ይበልፅ። ስለዚ እቲ ፅባቐ ናቱ ንላዕሊ ገፅካ እናኸድካ ከለኻ እናወሰኸ እዩ ዝኸይድ። ንላዕሊ ምስ ከድካ ግን፣ ካብ ቀዳማይ ደርቢ ንላዕሊ ምስ ከድካ ግን ንታሕቲ ክትምለስ ኣይትኽእልን ኢኻ። ስለዚ ንላዕሊ ጌትካ ኣሎ ምሽ ከምዚ ሾፒንግ ሞል ኬድካ ከይድካ ኣብ ላዕሊ ካብኡ ግን ትወፅእ፣ ንድሕሪት ክትምለስ ኣይትኽእልን ኢኻ። ከምኡ እያ ትብለና ዘላ። ስለዚ ነፍሲ ወከፍ ፍሎር፣ ቀዳማይ ፍሎር፣ ካልኣይ ፍሎር ካብ ቀዳማይ ፍሎር ይፅብቕ፣ ሳልሳይ ፍሎር ካብ ካልኣይ፣ ሳልሳይ ካብ ካልኣይ ይፅብቕ እናበለ ይኸይድ ማለት እዩ። ንስማዓያ። You may choose any item from any particular floor, but you can go up a floor, but you cannot go back down. So there was a woman who went to the husband store to find herself a husband. So ሓንቲ ሰበይቲ ወይ ሓንቲ ጓል ሰብኣይ ንክትሽምት፣ ሰብኣይ ንክትደሊ፣ ሰብኣይ ንክትረክብ ናብቲ ገዛ ከይዳ፣ ናብቲ ገዛ ድማ ትመፅእ። እንታይ ኣጋጢምዋ ክንርኢ ኢና። On the first floor, the sign on the door read, "These men have jobs." ኣብታ ቀዳመይቲ ደርቢ ዘሎ ምልክት ኣብቲ ማዕጾ እንታይ ጸኒሕዎም? ኣብዚ ዘለዋ ሰብኡት ኩሎም ስራሕ ኣለዎም ዝብል ይጸንሓ ማለት እዩ። እቲ ምልክት ኣብዚ ቦታ ዘለዋ ሰብኡት ስራሕ ኣለዎም ዝብል። That sounded good. These men have jobs. Floor two says, "These men have jobs and love kids." ካብታ ቀዳማይ ደርቢ ናብ ካልኣይ ደርቢ ምስ ደየበት እንታይ ዝብል ምልክት ጸኒሕዋ? ኣብዚ ዘለዉ ሰብኡት ስራሕ ኣለዎም፣ ከምኡ ድማ ቆልዑ ይፈትዉ እዮም ዝብል ይጸንሓ ማለት እዩ። Floor number three said, "These men have jobs, love kids, and are extremely good looking." ኣብ ሳልሳይ ደርቢ ምስ ደየበት፣ ነፍሲ ወከፍ ደርቢ እናጸበቐ እንዲ ዝኸይድ፣ ኣብ ሳልሳይ ደርቢ እንታይ ዝብል ጸንሓ? እዞም ሰብኡት ኣብዚ ዘለዉ ስራሕ ኣለዎም፣ ሓደ፣ ቆልዑ ይፈትዉ እዮም፣ ክልተ፣ ኣዝዮም ምልኩዓትን ጽቡቓትን ድማ እዮም ዝብል ሰለስተ ረቋሒታት ዘማልዋ ሰብኡት ኣለዉ ኣብዚ ይብልዋ ዝብል ምልክት ትረክብ ማለት እዩ። ስለዚ ዳርጋ መብዛሕትኡ ሰብ ዝደልዮ ክንብል ንኽእል ኢና። ግን ክንቅጽል ኢና። Wow, she thought, this is sounding pretty good, but I'm compelled to go on to the next floor. እንታይ ኢላ? ዋው፣ እዚ ኣዝዩ ደስ ዘብል እዩ። እንተኾነ ግን ኣብቲ ላዕሊ ዘሎ ኸ እንታይ ይህሉ ኸውን ክርኢ ክቕጽል እየ፣ ምኽንያቱ ካብዚ ዝበልጽ ስለ ዘሎ ትብል ማለት እዩ። Well, she does go to the fourth floor, and the sign reads, "These men have jobs, love kids, are drop dead good looking, and they help with the housework." ኣብ ራብዓይ ደርቢ ምስ ከደት ድማ፣ ኣገይን፣ መጀመርያ ስራሕ ኣለዎም፣ ቆልዑ ይፈትዉ እዮም፣ ኣዝዮም ምልኩዓትን ግሩማትን እዮም። ራብዓይ ረቋሒ ድማ ኣብ ገዛ ድማ ናይ ገዛ ስራሕ ድማ ክሕግዙ ዝኽእሉን ዝደልዩን እዮም ዝብል ይጸንሓ ማለት እዩ። "Oh, mercy me," she said, "I can hardly stand it." Still, she said, "I've got to go on." ዋው፣ እንታይ ዓይነት ጸጋ እዩ እዚ! ካብዚ ንላዕሊ እንታይ ክህሉ ይኽእል ኢላ ኣድኒቓ፣ ግን እንተኾነ ግን ክርኢ ኣለኒ ካብኡ ዝበልጽ ብምባል ክትቅጽል ትመርጽ። She went to the fifth floor. "These men have jobs, love kids, are drop dead gorgeous, help with the housework, and have a very strong romantic streak." ኣብ ሓምሻይ ደርቢ ምስ ከደት ድማ፣ ኣገይን፣ ርእስኻ ዘዝውር ዓይነት ረቋሒታት ወይ ጽቡቕ ዘለዎም ሰብኡት ጸንሕዋ። እሱ ድማ እቶም ኣብ ታሕቲ ዝነበሩ ስራሕ ዘለዎም፣ ቆልዑ ዝፈትዉ፣ ምልኩዓት፣ ኣዝዮም ፈቃራት፣ ኣብ ገዛ ክሕግዙ ዝኽእሉ፣ የስ፣ ኣብ ገዛ ክሕግዙ ዝኽእሉ ፈቃራት ድማ ኮይኖም ይጸንሕዋ። ስለዚ ኣገይን ተወሳኺ ረቋሒታት ዘማልኡ ይጸንሕዋ፣ ትግረም ድማ። But she couldn't stand it. She decided she had to just find out what was on floor number six. ዋላ እኳ ኩሉ ጽቡቕ እንተሃለዎ ኣብዚ፣ ኦኬ፣ ዋላ ኩሉ ጽቡቕ እንተኾነ፣ ምናልባት ኣብ ሻድሻይ ካብኡ ዝበልጽ ይህሉ ኸውን ኢላ ናብ ሻድሻይ ክትከይድ ትመርጽ፣ ናብ ሻድሻይ ደርቢ ክትከይድ ክትቅጽል ትመርጽ። Floor number six said, "You are visitor 31,456 to this floor. There are no men on this floor. This floor exists solely as proof." So ኣብ ሻድሻይ ደርቢ ምስ ከደት፣ ንስኺ መበል 3 ሚልዮንን 30ን ገለ ሚልዮን ኢኺ ኢሉ ቁጽሪ ይህባ ማለት እዩ። ስለዚ ንስኺ ተወሳኺት ቁጽሪ ኢኺ። ኣብዚ ፍሎር እዚ፣ ኣብዚ ደርቢ እዚ፣ ሻድሻይ ደርቢ ማለት እዩ፣ እቲ ምልክት ዝኾነ ወዲ ወይ ዝኾነ ሰብኣይ የለን ኣብዚ ይብላ። Proof that women are impossible to please. So እንታይ ይብላ? እዚኣ ፍሎር እዚኣ ወይ ከዓ እዛ ደርቢ እዚኣ ዘላ ድማ ንምንታይ ንምርግጋጽ እዩ? ደቂ ኣንስትዮ ዘዕግበን፣ ንደቂ ኣንስትዮ ንኸተዕግብ ዘይከኣል ምዃኑ፣ ደቂ ኣንስትዮ ዕጋበት ክረኽባ ካብ ደቂ ተባዕትዮ ከም ዘይከኣል ፕሩቭ ንመግበሪ ዝተገበረ ጥራይ እዩ እዚ ፍሎር እዚ ዝብል ምልክት ይጸንሓ። ብኻልእ ኣዘራርባ ንድሕሪት ክትምለስ ኣይትኽእልን እያ፣ ክትወጽእ ጥራይ ዘለዋ። እንታይ ማለት እዩ እዚ ስራሕ እዚ ክርዳኣና ዘለዎ? ኣብ ነፍሲ ወከፍ ደርቢ ኣዝዮም ጽቡቓት ትረክብ ነይራ። እታ ጓል ግን ካብዚ ዝበልጽ፣ ካብዚ ዝበልጽ እናበለት እያ ከይዳ። ብኻልእ ኣዘራርባ ኣብ ህይወት ዝተፈላለየ ኣወዳት ንሓንቲ ጓል ከጋጥምዋ ይኽእሉ ኣብ ህይወታ። ንዑ ረኺባ ክንዲ ምሳቶም ህይወት ትውድእ፣ ካብዚ ዝበልጽ፣ ካብዚ ዝበልጽ ክደሊ እየ፣ ካብዚ ዝበልጽ ክረክብ እየ፣ ካብዚ ዝበልጽ ክረክብ እየ ክትብል ኣብቲ ዝለዓለ ሻድሻይ ደርቢ ብኻልእ ኣዘራርባ ዕድሚኣ ኣዝዩ ንላዕሊ ይኸይድ ወይ ድማ ብሓፈሻ ሕጂ ዶ ክንሓባብኦ ኮይና ጓል ኣዝያ ክትዓቢ ከላ ብዕድመ ዝምድናታት እናፀበቡ እናኸበዱን እዮም ዝኸዱ። ምኽንያቱ ብተፈጥሮ ብባህሊ ኣወዳት ንኣሽቱ ስለ ዝመርፁ ወይ ድማ ማእከላይ ዕድመ ስለ ዝመርፁ። ስለዚ መጠን ኣዝዩ ፅቡቅ ከተማርፅ ንቕድሚት ጥራይ ዝኸድካዮ ኣብ መወዳእታ ጥራይ ኢድካ ክትተርፍ ከም ትኽእል ምፍላጥን ምግንዛብን የድሊ። እታ መልእኽቲ ናይዛ ቪድዮ ድማ ብንፁር እዚ ነይሩ። እንታይ ማለት እዩ? ምናልባት እተን ደቂ ኣንስትዮ ካብዚ ዝበልፅ ኣነ ክረክብ እየ፣ ከምዚ ኮይነ እየ፣ ከምዚ ይብላ ሃለዋ እየን። እንተኾነ ግን ምስታ ቀዳመይቲ ስቶሪ ኮኔክት ተጌርናያ ኸ ብዙሓት ደቂ ተባዕትዮ ሓበሻ፣ ካልኦት ሕብረተሰባት ዋላ ናይ ሓበሻና ማለት እዩ፣ ኣዝዩ ጽምዋ ኣለዎም። ከምቲ ዝድለ ምስ ደቂ ኣንስትዮ ክራኸቡ ይክእሉን እዮም። ምክንያቱ እተን ደቂ ኣንስትዮ ንሻድሻይ ደርብን ንሓምሻይ ደርብን ጥራይ ስለ ዝጥምታ ዘለዋ፣ ኣብ ላዕሊ ዘለዉ ጽቡቕ መልክዕ ዘለዎ፣ ጽቡቕ ስራሕ ዘለዎ፣ ጽቡቕ ኣታዊ ዘለዎ፣ ጽቡቕ ገለ መለ ገለ ገለ ኩለን ይብል የለኹን። ብዙሓት ከምአን ከም ዘለዋ ግን ምግንዛብ የድሊ። ብኣፈን ከምኡ ከይብላ ከላ ናቲ ተግባራት ግን ከምኡ እዩ። ስለዚ እዚ እንታይ ይፈጥር ኣሎ? ነቶም ደቂ ተባዕትዮ መሊሶም ናብ ኮርነር ይወስዶም ኣሎ። ባዕሎም ይፈልጡ ክትብላ ትኽእላ ኢኽን። ኦኬ፣ ጽቡቕ ግን ኣይኮነን። ሓውኺ፣ ወዲ ሓትኖኺ፣ ወዲ እሞኺ፣ ወዲ ሓቦኺ ከም ዘጋጥሞ ዘሎ ብኻልእ ኣዘራርባ። ስለዚ ኩሉ ግዜ ኣተሓሳስባና ኣስፊሕና እናተመላላእናን እናተደጋገፍናን ክንከይድ ኣለና። እዚኣ ኣርእስቲ እዚኣ ድማ ንኸምዚ ኢለ እየ ኣምፂአያ። ኣመና ከንውሓ ኣይደልን እየ። ምናልባት ከምዚ ዓይነት ኣርእስቲ ሪፍሌክሽን ናይ ቪድዮታት ትደልዩ እንድሕሪ ኮይንኩም፣ ነዛ ቪድዮ ላይክ ሃብዋ። ናትኩም ርእይቶ፣ ናትኩም ሓሳብ፣ ናትኩም ፊድባክ፣ ናትኩም ተመክሮ፣ ብፍላይ ድማ እዚአን ከምዚአን ደቂ ኣንስትዮ ኣለዋ ደ የለዋን ሓሳባትኩም ሃቡኒ። ዝያዳ ድማ እቶም ደቂ ተባዕትዮ ጽምዋ ኣለና፣ ክበድ ኣለና፣ ጸገም ኣለና ትብሉ እስከ ከይተሰከፍኩም፣ ሓባእ ቁስሉ ሓባእ ፈውሱ ከም ዝበሃል ስለ ዝኾነ ኣብዚ ሓበሬታ ሃቡና ክንርኢ እሞ እንታይ ክግበር ይኽእል። ምናልባት ክኢላታት እውን ክህልዉ ስለ ዝኽእሉ ኣብዚ ኣነ እውን ክኢላታት ናይ ስነ ኣእምሮ ከምጽእ ክፍትን እየ። ብዛዕባ እዛ ኣርእስቲ እውን ክንዘራረብ ክንፍትን ኢና። እምበኣር ናትኩም ርእይቶ፣ ናትኩም ሓሳባት ኣብዚ ክጽበ እየ። ናይ ሎሚ ኣርእስቲ ከየናውሓልኩም ኣብዚ ክውድእ። ኣብ ካልእ ኣርእስቲ ከምዚ እንተደሊኹም ሓብሩኒ። ኣብ ካልእ ክሳብ ንራኸብ ደሓን ኩኑ፣ ጸጽቡቑ። ቻው።